ሰላም። ኣብ ዝሓለፈ ሰለስተ መዓልቲ ህግደፍ ኣብ ቲቪን ኣብ ጋዜጣታትን ኣዋጅ ኣውፂኡ ነይሩ። ኣዋጅ ኢሎሞ እምበር መጠንቀቕታ እዩ። ንሱ ከዓ እንታይ እዩ? እዘን ገንዘብኩም ኣብ ባንክ ቀልጢፍኩም ትእትውወን ወይ ኣብኣ ትረኽብዋ ዝዓይነቱ እዩ። እቲ ኣዋጅ ካብዛ ዝብለኩም ዘለኹ ሓሊፉ መብርሂ ኣይሃበን፣ ምኽንያታት እውን ኣይሃበን፣ ኣይገለጾን ብዝኣክል። መጠንቀቕታ ካብ ባንኪ ህግደፍ፣ ኣብ ኢድኩም ገለ ባጤራ ሒዝኩም እንተለኹም ተቐላጢፍኩም፣ እቲ ባጤራኹም ኣብ ኤርትራ እንተኾይኑ ወይ ኬድኩም ወይ ነቲ ሒዙልኩም ዘሎ ሰብ ኣብ ባንኪ እትውዎ ኢልኩም ሓብሩ። እንተ ደኣ ኣብ ደገ ምሳኹም ኣሎ እቲ ባጤራን እቲ ገለን ከኣኒ ኣብታ ዝቐረበት ኤምባሲ ዘላ ኬድኩም ቆጺርኩም ኣረክብዎም። እሞ ቅብሊት ውሰዱ። ምኽንያቱ መጠንቀቕታ ወፂኡ ኣሎ። ካብ ሓደ ጉድጓድሲ ክልተ ግዜ ኣይትንከስን ኢኻ። ሓንሳብ ከምዚኣ ጌርካ እንተተነኺስካ ካልኣይ ግዜ እታ ኢድ ካብኣ ኣይትመልሳን ኢኻ። ባጤራ ናቕፋ እንድሕር ኣብ ጅባኹም ኣሎ፣ ኣብ ዓዲ እንተኾይኑ ነቶም ሒዞምልኩም ዘለዉ ሰባት ቀልጢፍኩም ኣብ ባንክ እትውዎ በልዎም። ኣብዚ ሒዝኩም ተለኹም ከኣኒ ኣብ ዝቐረበ ኤምባሲ ከይድኩም ከኣኒ ቆጺርኩም ሃብዎም። ዋላ ይውሓድ ይብዛሕ ካብ ነገር ክትገላገሉ ኢለኩም እየ። ከምቲ ቅድሚ ሕጂ ዝተረኽቡ ከይትርከቡ ከጠንቅቐኩም ኢለ እየ። ናይ ሎሚ ነጋሪት 381 እዚታት እዩ ዛዕባኣ። ሰናይ ምክትታል። ዕላዊ ኣዋጅ ናይ ባንኪ ኤርትራ እዩ። ብሓጺሩ እቲ ኣዋጅ እንታይ እዩ ዝብል? ካብቲ ናይ ባንኪ መስርሕ ወይ ካብቲ ባንክታት ወጻኢ ጥረ ገንዘብ ናቕፋ ሒዙ ዝርከብ ውልቀ ሰባት ኮነ ንትካላት ዘለኩም ጥረ ገንዘብ ክሳብ ዕለት 31 ወርሒ 7 ኣብ ባንኪ ከተእትውዎ፣ እንተዘየእተኹሞ ግን ሳዕቤን ኣለዎ፣ ብሕጊ ክሕትት እዩ ይብሉ። ባንኪ ኤርትራ ካብ ባንክታት ወጻኢ ኣብ ኢድ ውልቀ ሰባትን ትካላትን ብዛዕባ ዘሎ ዓቐን ዘይብሉ ባጤራ ናቕፋ ሕጋዊ መተሓሳሰቢ ኣውጺኡ። ሙሉእ ትሕዝትኡ ይስዕብ። ሕጋዊ መተሓሳሰቢ። ነፍሲ ወከፍ ዜጋ ይኹን ትካል ሃገራዊ ባጤራ ናቕፋ ናይ ምጥቃም መሰል ጥራይ ከም ዘለዎ ፍሉጥ እዩ። መሰል ጥራይ ዘይኮነ ግን ግቡኣት ምፍጻም እውን ናይ ግድን እዩ። ሃገራዊ ባጤራ ካብ ባንክታት ወጻኢ ኣብ ኢድ ውልቀ ሰባትን ትካላትን ዓቐን ብዘይብሉ ንዘይተወሰነ ግዜን ክተሓዝ ሕጋዊ ኣይኮነን። በዚ መሰረት ካብ ባንክታት ወጻኢ ተታሒዙ ዘሎ ባጤራ ናቕፋ ክሳብ ዕለት 31 ሓምለ 2026 ኣብ ዘሎ ግዜ ኣብ ባንክታት ኣብ ዝርከብ ሕሳባቶም ከእትውዎ፣ ሕሳብ ዘይብሎም ድማ ሕሳብ ከፊቶም ኣታዊ ክገብርዎ ንሕብር። እዚ ምስ ዘይግበር ግን ሕጋዊ ስጉምቲ ክውሰድ ምዃኑ ነፍልጥ። ባንኪ ኤርትራ። ሓጻር ወታደራዊ ትእዛዝ እያ ትመስል፣ መግለጺ የብላን፣ መብርሂ የብላን። ካብ መጠን ንላዕሊ ዝበሃል ዘሎ ክንደይ ማለት እዩ? ሚልዮን፣ ፍርቂ ሚልዮን፣ 1000፣ 2000 ኣይወሰኑን። ስለዚ ክትግምት ኣለካ ወይ ባዕሎም ግምቱልካ ሽዑ። ንነዊሕ ግዜ ክበሃል ከሎ እንታይ እዩ ነዊሕ ግዜ? ወርሒ፣ ክልተ ወርሒ፣ ዓመት፣ 2 ዓመት፣ 10 ዓመት? እዚ እውን ኣይተገልጸን። ሕጋዊ ኣዋጅ ክወጽእ ከሎ እዚ ኩሉ መግለጺ ወይ መብርሂ ወይ እቲ ሰብ ፈሊጥዎ ክጸንሕ ኣለዎ። ኩሎም ጠበቓታት ክነግሩና ክእሉ እዮም። እዚ ኣዋጃት ክወጽእ ከሎ ወይ ትምርኮሰሉ ቀዲሙ ዝወጸ ሕግታት ፍሉጥ ኣሎ፣ ወይ ድማ ኬድካ ክትረኽቦ ትኽእል ብቐሊሉ መወከሲታት ኣሎ። እዞም ጠበቓታትና ነዛ ነገር እዚኣ ጽቡቕ ገይሮም ክገልጹልና እላቦ። እቲ ካብ ዓቐን ንላዕልን ንነዊሕ ግዜን ዝብል መግለጺ የድልዮ ይመስለኒ። ምኽንያቱ ሱቕ ኢልና ኣብ ሃዋሁ ከይንዛረብ ብንጹር እንተዝግለጽ ጽቡቕ ነይሩ። እዚ ነቶም ቅድሚ 20፣ 25 ዓመት ዝዝክርዎ ዝወጽእ ዝነበረ ኣዋጃት፣ ባጤራ ምቕያር ዶ ገለ ከምኡታት፣ ናይ ሸርፊ ኣብ ባንክ እትዉ ገንዘብኩም ዝብል ብዙሕ ሕግታት፣ ብዙሕ ስጉምትታት ውሰድ ነይሩ እንድዩ። ንዕኡ ከየዘከሮም ኣይተረፈን፣ ኣሻቒልዎም ከኣ። እዚ ዝውሰድ ዝነበረ ስጉምትታት ከኣ ነቲ ድርካቡ ዝነበረ ድኹም ኢኮኖሚ መሊሱ ኣዳኺምዎን ኣዳቒቕዎን። ነጻ ፕሬስ ኤርትራ ብጽቡቕ ክሓኩኽ ምስ ጀመረ ኣብ 2001 እዩ ተኾሊፉ። ብድሕሪኡ ተዓጽዩ፣ ጋዜጠኛታት ተኣሲሮም፣ ገሊኦም ሞይቶም፣ ገሊኦም ተሰዲዶም ኣብ ስደት ዝሞቱ እውን ኣለዉ። ክሳብ ሕጂ እውን መተካእታ ኣይረኸብናሉን ዘለና። ካብ ሽዑ ጀሚሩ ከኣ መንግስቲ ህግደፍ ነቲ ዜናን ሓበሬታን ስለ ዝገበቶ፣ ሞኖፖላይዝ ገይርዎ፣ ካብ ካልእ ኣይትሰምዖን ኢኻ፣ እታ ሶም ዝበሉኻ ንዓ መሚኻ ኢኻ ክትርዳእ ዘለካ። ገለ ከም ትዝክርዎ ኢኹም፣ ዓዋተ.com ኣብ መስከረም 1 2001 ክትምስረት እንኮላ፣ ነዚ ተረኺቡ ዝነበረ ናይ ነጻ ፕሬስ ምጥፋእ ንዕኡ ከም ገለ ነቲ ሃጓፍ ገለ ክትዓጹ እንተኸኣለት ካብ ዝብል ተስፋ እዩ ተጀሚሩ። ካብ ሽዑ ኸኣ ግዝያዊ ዜናታት እንዳስነቐት፣ እንዳተንተነት፣ እቲ ሕጂ ተመሊስና ንርእዮ ዘለና ነገራት ሽዑ ዝተጠርየ ፍልጠት እዩ። ካብ ሽዑ ጀሚራ ኸኣ ገዳም ኒውስ ሓበሬታን ዜናን ተስንቕ ነይራ። እዚ ሕጂ ንዛረበሉ ዘለና ሓደ ካብቲ ሽዑ ተመክሮ ዝወሰድናሉን ኣፍልጦ ዝረኸብናሉን ኩነታት ዝነበረ እዩ። ከምኡ ኸዓ ጸጸኒሕና ከይርሳዕ ዝበልናዮ መሰረት ክትፈልጥ ስለ ዘለካ፣ እቲ መሰረት ናይዚታት እንታይ ምዃኑ ንኸነፍልጥ ካብ ኣርካይቭ እንዳውጻእና እውን ንሓትምን ንዘረበሉን ኢና። ተመሊስካ ኣርሺፍ ምድህሳስ ጽቡቕ እዩ። ምኽንያቱ እዚ ዝኸይድ ዘሎ ሕጂ ዝብድሆ እንተዘይረኸበ፣ ዝገልጾ እንተዘይረኸበ፣ እቲ ጉድኣቱ ዓብዪ እዩ ዝኸውን። ትረኻ ኸዓ ይሰርጽ። ሙሉእ ዓለም ከም ዝዕዘቦ ዘሎ፣ እዚ ሶሻል ሚድያ ነቲ ዝነበረ ጥንቁቕን ብውሕድ ከም ሞያ ዝስራሓሉ ዝነበረ ናይ ዜና ትካላትን ዳርጋ ኣዳኺምዎ እዩ። ኩሉ ዓለም ከም ዝዕዘቦ ዘሎ፣ ሶሻል ሚድያ ኣብቲ ዝርጋሐን ቅልጣፈን ናይ ምዝርጋሕ ዜናን ሓበሬታን ዓቢ ኣስተዋጽኦ ገይሩ እዩ። ግን በንጻሩ ከኣኒ ካልእ ሕልኽልኽ ኣእትዩሉ። ምኽንያቱ ብዘይ ኣብ ሶሻል ሚድያ ጥራሕ ዝዝርጋሕ ዘሎ ዜናን ሓበሬታን ጌርካ ጽጹይ ወይ ጽፉፍ ዜና ክርከብ ስለ ዘይክእል። መጉዳእቲ ዘውረዶ ከኣ ነቲ ነገር ናይ ዜናን ናይ ሓበሬታን ሕብልኽልኽ ኣቢሉ ኣየናይ እዩ ጥዑይ፣ ኣየናይ እዩ ዘይጥዑይ፣ ኣየናይ እዩ ብሓቂ ዝስራሓሉ ዘሎን ኣየናይ እዩ ንጸይቂ ዝስራሓሉ ዘሎን፣ ከምኡ እውን ኣብቲ ናይ ባህልን ናይ ንቡርን ኣየናይ እዩ ነውሪ፣ ኣየናይ እዩ ዘይነውሪ፣ ኣብኡታት እውን እቲ ፍልልይ ዳርጋ ጠፊኡ ሓደ ኮይኑ፣ ሓሶቱን ሓቁን ብሓንሳብ ኣብ ሓደ መጽእ። ሓላፍነት ዝሕተተሉ ከኣ የለን። ገሊኡ ብፖለቲካ ዝተደረኸ ኸውን፣ ገሊኡ ብጥቕሚ ዝተደረኸ ኸውን፣ ገሊኡ ብጽልኢ፣ ገሊኡ ከኣኒ ብዘይፍላጥ። ኣብ ልዕሊኡ ድማ ኣርቲፊሻል ኢንተሊጀንስ ዝያዳ ኣግዲድዎ። AI ስለ ዝኣተዎ፣ ኣየናይ እዩ ናይ AI፣ ኣየናይ እዩ ናይቲ ሰብ ሓሳብ ባዕሉ፣ ኣየናይ እዩ ሓቂ፣ ኣየናይ እዩ ዘይሓቂ ክትፈልጦ ብዘይትኽእል ደረጃ በጺሑ። ስለዚ እዩ ከኣኒ እዚ ዜና ናይ ባንኪ ኤርትራ ብዛዕባ ባጤራ ገንዘብ ወጺኡ ዘሎ ዝያዳ ክብርብርን ዝያዳ ክምርምርን ዘለዎ። ብዙሓት ሰባት ኣለዉ፣ ባጤራ እንታይ እዩ፣ ባንክታት እንታይ እየን፣ ከመይ ገይረን ዝሰርሓ፣ እቲ ገንዘብ በየን እዩ ዝቑጽር፣ ንምንታይ ይኸብር፣ ንምንታይ ይሓስር፣ ብዙሕ ሕቶታት ኣለዉ። ሕጅስ ፉል ኢኮኖሚክ ኮርስ ኣይኮነን፣ ግን እቲ ዘሎ በብቑሩብ በብዓቕመይ ገይረ ክገልጾ ክፍትን እየ ብዝመጽእ ዘሎ ግዜታት። ስለዚ ተኸታተሉኒ። ከም መሕጸራ እታ ዜና ብዙሕ ነጥብታት የውጽኤላ። እታ ቀዳመይቲ ዝረኸብኳ ነጥቢ፣ ነፍሲ ወከፍ ዜጋ ይኹን ትካል ሃገራዊ ባጤራ ናቕፋ ናይ ምጥቃም መሰል ጥራይ ከም ዘለዎ ፍሉጥ እዩ። መሰል ጥራይ ዘይኮነ ግን ግቡኣት ምፍጻም እውን ናይ ግድን እዩ። እቲ መሰል እንታይ እዩ? እቲ ግቡእ ከ እንታይ እዩ? እዚስ ክፍለ የብሉን ዶ መስለኩም? ምኽንያቱ እቲ መሰል እንታይ እዩ? እቲ ግቡእ እንታይ እዩ? ፍልልይ ኣሎ። መንግስቲ ዝርእዮ መብዛሕትኡ ህዝቢ ከምኡ ኣይርእዮን እዩ። ኣብ መንጎ መሰልን ግቡእን ብዙሕ ፍልልይ ኣሎ። ብሕልፊ ኣብ መንጎ ህዝብን ኣብ መንጎ መንግስታትን። እሞ እቲ መንግስትን እቲ ህዝብን እንተዘይተሰማምዐ መን ይዓርቆ? መን ይፈርዶ? ሕጊ ብዘይብሉ ቦታ፣ መወከሲ ብዘይብሉ ቦታ፣ እቲ ስልጣን ከም ድላዩ ዝገብር እንድሕር ኮይኑ ከመይ ጌርካ ትዕረቕ? እዚኣ ሸፈጥ ወይ ዓመጽ እያ ትኸውን። እታ መሰል እንታይ ምዃና ከይተፈልጠት እታ ግቡእ እንታይ ምዃና ክትፍለጥ ኣይትኽእልን እያ። ኦክሲሞሮን እዩ፣ ክኸውን ኣይክእልን እዩ። መሰልን ግቡእን ብዙሕ ፍልልይ ኣለዎ ኣብ ኣረዳድኡ። ሓደ ነገር እዚ መሰል ኢልካ ምስ ኣጽደቕካዮ፣ ሽዑ ካብቲ መሰል ንላዕሊ ዝወጽእ ሰብ፣ ኦኬ፣ ንስኻ ቫዮሌትድ ጥሒስካ ኣለኻ ክትብሎ ትኽእል። ግን እቲ ገደብ ናይ ነጻነትን ናይ መሰልን እንታይ ምዃኑ ከየፍለጥካ ግቡእ ክትፈልጥ ኣይትኽእልን ኢኻ። ካብ መጠን ንላዕሊ ገንዘብ ዘለዎ እንተልካ፣ እታ ካብ መጠን ንላዕሊስ እንታይ እያ? 1000 ኮይና ከተእስረካ ትኽእል፣ 10,000 ኮይና ከተእስረካ ትኽእል፣ ወላ 100 ቅርሺ ከተእስረካ ትኽእል። ምኽንያቱ ንጹር ኣይኮነን። እዚኣ ግን ምስቲ ናይቲ መንግስቲ ኣሰራርሓ ትኸይድ ስለ ዝኾነት፣ ዕድል ካብኣ ትረኽባ ማለት እዩ። ሲግኔቸር ናይ ህግደፍ ኣለዋ። ምኽንያቱ እንተ ተኣሲርካ ስለምንታይ ከም ዝተኣሰርካ ኣይትፈልጥን ኢኻ። ስለዚ እታ ጌጋ ዝገበርካያ ብሕጊ ክገልጹልካ ኣይክእሉን እዮም። ንስኻ እውን ክትከራኸር ኣይትኽእልን ኢኻ። ሓደ መስርሕ የለን፣ ካልኣይ ከኣ ፍሉጥ ኣይኮነን፣ መወከሲ ስለ ዘይብሉ። ኣነ ከም ዝመስለኒ ገንዘብካ ገንዘብካ እዩ። መንግስቲ ከኣኒ ካብቲ ገንዘብ ምውጻእ ሓሊፋ ኣብቲ ገንዘብካ ገለ ምቁጽጻር ክህልዋ የብሉን። ኣብ መጨረሻ ዓመት ቀረጽ ክፈል ትብለካ፣ ግብሪ እንተሎ፣ ዕዳ እንተለካ፣ እዚታት ክፈል ትብለካ እያ ብሕጊ። እንተዘይኮነ ግን ክንደይ ገንዘብ ከም ትሕዝ፣ ኣበይ ከም ትሕዞ ክትውስነልካ የብላን። ንኣብነት ኣብ ገሊኡ ቦታታት እተን ንብረቶም ኣብ ኢዶም ሒዞመን ዝኸዱ ሰባት ኣለዉ። ንኣብነት ሓደ ጓሳ እንድሕር ኮይኑ ኣባጊዕ ኣለዎ፣ ከብቲ ኣለዎ። ሒዝዎም ቦታ ቦታ እንድሕር ዝኸይድ ኮይኑ ባንክ እንታይ ምዃኑ ከማን ኣይፈልጥን። ናይ ሹካይዶ ባንክ ከይዱ ገንዘቡ ክቐምጥ። ሕጅስ መርዓ ናይ ደቁ ናይ ሓዲኦም መጺእዎ ኸውን፣ ገለ ክገዝእ ሓሲቡ ኸውን፣ ሰለስተ ኣርባዕተ ላም ሸጡ እተን ገንዘብ ጠቕሊሉ ሒዝወን እንተሎ ኣበይ ክወስደን? ኣብ ገዝኡ ዝቐምጣ፣ ምኽንያቱ ገንዘብ ናቱ ኣብ ባንክ ናቱ እዩ ዝቕመጥ። እታ ባንክ ናቱ ከዓ ገዝኡ እያ። እቲ ባንክ ካበይ ከም ዝርከብ እውን ኣይፈልጥን እዩ። እንተፈለጠ እውን እቲ ዓድታት ርሑቕ እዩ፣ መገዲ መዓልቲ፣ መገዲ ክልተ መዓልቲ እዩ። ስለዘይምቸዎ ስለምንታይ እዩ ዝግደድ? እሞ ኸዓ ኣብቲ መንግስቲ ገባቲ ኣብ ዝኾነሉ፣ ሞኖፖሊ ኣብ ዘለዎ ኢኮኖሚ ብወታደራዊ መገዲ እንዳኣዘዝካ ከምዚ ግበሩባ፣ ከምዚ ትግበሩባ ኢልካ ኢኮኖሚ ከምዕብል ኣይክእልን እዩ። ተደቂሱ እዩ ዝነብር። ከምዚ ዝርኢናዮ 35 ዓመት ርኢና ኣለና ኢኮኖሚ ናይ ኤርትራ እንታይ ከም ዝመስል። ንብረትና እውን ተስፋ ዝገበረሉ ሰብ የለን ንበሃል ኣለና። ስለዚስ እንታይ እዩ ትርጉሙ? መንግስቲ ለቨሬጅ ኣለዋ። መወዳድርቲ ኩሉ ኤርትራዊ ኮይና ኣላ። ዓቕሚ ስለ ዘለዋ ምስቶም ናይ ብሕቲ ሰባት ትወዳደር። ተወዳዲሮም ግን ክዋፅእዎ ኣይክእሉን እዮም። ኣብ ትሕቲኣ ኮይኖም ክሰርሑ እንተዘይኮይኖም ከምዚ ገሊኡ ዝግበር። ንሱ ግን ፍሪ ማርኬት ክበሃል ኣይክእልን እዩ። ፅግዕተኛ ማርኬት እዩ። ኣብ መጨረሻ እዚ ወርሒ ዕለት 31 ጁላይ 2026 ሽዑ ገንዘቡ ባንክ ዘይቐመጠ ኣብ ኣይረኽባ ዝብል መፈራርሒ ዓይነት እዩ እቲ ኣዋጅ። ብሳዕቤኑ ይኹን ብመንፈሱ እዚ ኣበይ ከም ዝኸይድ ዘሎ ኩላትና ክንግምቶ ንኽእል ኢና። እቲ ኣገባብ እውን ከምቲ ባህርያት ናይቲ ገዛኢ ሰልፊ ወታደራዊ ኣገባብ እዩ። እታ ሓንቲ ዝገረመትኒ ኸዓ ነታ መጨረሻ ዝረኸብክዋ ፌርማ ባንክ ኤርትራ እያ ትብል። ባንክ ኤርትራ ዝበሃል ኣሎ ድዩ? ባንክ ህግደፍ ዝበሃል ኣሎ። ከምኣ ገይሮም እንተዝእርምዋ ሓቂ ምኾነ። ባንክ ኤርትራ። ርኢኹም፣ ፖለቲካ ጥራሕ ኣይኮነን ታሪኽ፣ ወላ ኢኮኖሚ እውን ታሪኽ ኣለዎ። ታሪኹ ክትፈልጥ ከለኻ ናይ ቀደም ናይ ሕጂ ኣጸቢቑ ይርዳእካ፣ ክትጥንቀቐሉ ትኽእል። እቶም ታሪኽ ዘይትፈትዉ ሰባት እየ ዝብል ዘለኹ፣ ናይ ፖለቲካ ታሪኽ ኣይትፍተዉ፣ ሕራይ ይኹነልኩም። ታሪኽ ከምዚ ጥቕሚ ዘይብሉ ገይሮም ዝርእይዎ፣ ከምዚ ናይ ፖለቲካ ጥራሕ ዝመስሎም፣ ኢኮኖሚ እውን ታሪኽ ኣለዎ። እቲ ታሪኹ እንተዘይፈሊጥካ ንዝመጽእ ዘሎ ግዜ ከተዕርዮ ኣይትኽእልን ኢኻ። ዝናብ እንታይ ከም ዝገብር እንድሕሪ ዘይፈለጥካ ገዛኻ ውሕጅ ክወስዶ ይኽእል እዩ። ክትጥንቀቕ ኣለካ። እቲ ናይ ቀደም ዝሓለፈ እንታይ ምዃኑ ፈሊጥካ ብኡ ኢኻ ትሰርሕ። እሱ እዩ ኸዓ ንዘድሕነካ ካብ እቲ ዝሓለፈ ጌጋታት። ተማሂርኩም ኣለኹም።